ኣብ መዓልቲ ልደት ናኢዱ ዝረኸበ ውልቀ መላኺ ብሳሎ ኮርንያ ኣብዛ ኩላትና እንነብረላ ዘለና ፕላኔት ብጭካንኦምን ጨካን ኣተሓሳስቦኦምን ዝፍለጡ ብቁፅሪ ኣመና ብዙሓት ሰባት ኣለዉ። ብምሕር ጨካንኦም ምሕረት ዝበሃል ዘይፈልጡ ምስ እንጠቅስ ከም መራሒ ሕብረት ሶቪየት ነበር ጆሴፍ ስታሊን፣ ጀርመናዊ ኣዶልፍ ሂትለር፣ ናይ ቻይና ማኦ ዜዶንግ፣ ላይቤርያዊ ሳሙኤል ዶ፣ ካምቦዲያዊ ፖልፖት፣ ቤልጅማዊ ሊዮፖልድ ካልኣይ፣ ኡጋንዳዊ ኢዲ አሚን ዳዳ፣ ቺላዊ አውጉስቶ ፒኖቼ፣ ናይ ፔሩ ፉጂሞሪ፣ ኢራቃዊ ሳዳም ሁሴን፣ ኢትዮጵያዊ መንግስቱ ሃይለ ማርያም፣ ስፓኛዊ ፍራንሲስኮ ፍራንኮ፣ ኮርያዊ ኪም ኢልሱንግ፣ ሄይታዊ ፍራንስዋ ዱቫልዬ ወዘተ ምዝርዛር ይካል። ብዘይካዞም ተጠቂሶም ዘለዉ ጨካናት መራሕቲ ኣብ ልዕሊ ህዝቦምን ሃገሮምን ብዘውርድዎ ዝነበሩ ዘስካሕክሕ ስቃይን ዕንወትን ኣብ ሕማቕ መዝገብ ታሪክ ብዝደመቐ ጸሊም ቀለም ተሰኒዶም ካብ ዝርከቡ መራሕቲ ሓደ ፕረዚደንት ሮማንያ ነበር ኒኮላይ ቻውቸስኮ እዩ። ኒኮላይ ቻውቸስኮ ንሃገሩ ኣብ ዝመርሓለን ዓመታት ዝኽተሎ ዝነበረ ሓደገኛ ሜላ ምስ ንህዝብና ብጎረሮ ሓኒቑ ምስ ትንፋስ ከሊእዎ ዝርከብ መራሒ ጉጅለ ህግደፍ ኢሳያስ ኣፈወርቂ ፍጹም ዘመሳስሎ ባህሪ ዝነበሮ እዩ። ንኽልቲኦም ዘመሳስሎም ውልቀ መላኽነት ነቲ ፍሪ ዝበለ ብምልዓል ግንዛበና ከነዕቢ እትስፎ። እዚ ትሕዝቶ እዚ ቅድሚ ሓደ ዓመት ኣብ ራድዮ ኤረና ቀሪቡ እኳ እንተነበረ ምስ በዓል ልደትን ምውዳቕ ውልቀ መራኺ ሶርያ ነበር ባሻር አልኣሳድን ኣብ ግምት ብምሃብ ናብ እዛን ደለይቲ ፍትሒ ደጊመ ከቕርቦ ተቐሲበ ኣለኹ። ብተወሳኺ ምዚ ኣልዒልናዮ ዘለና ርእስቲ ዝዛመድ ውሱን ዛዕባታት ብምልዓል ህዝቢ ኤርትራ ብሓፈሻ ኣብ ፈቐዶ ስድሪ መሬት ኤርትራ ዘለዉ ሕዩራት ድማ ብፍላይ ኣብ ዝሓፀረ ሙሉእ ሓርነት ክረኽቡ ልዑል ተስፋ ብምግባር ይኸውን። ኒኮላይ ቻውቸስኮ ካብ ኣዝዮም ድኻታት ስድራ ቤት ዝተወልደ እዩ። ኣቦ ቻውቸስኮ በታ ዝውንና ዝነበረ ንእሽቶ መዝርኢ እድሪ መሬት ስድሪኡ ክዕንግል ይፍትን እኳ እንተነበረ ከብዶም ጸጊቦም ይሓድሩ ግን ኣይነበሩን። ኣቦ ኒኮላይ ቻውቸስኮ ኣዝዩ ተቓጻዓይ ስለ ዝነበረ ቻውቸስኮ ካብ ሕሱም መግረፍቲ ኣቦኡ ክገላገል ክብል ኣብ መበል 11 ዓመቱ ናይ መባእታ ትምህርቱ ቋሪጹ ካብታ ተወሊዱ ዝዓበየላ ደቡባዊ ዞባ ሮማንያ ናብ ርእሰ ከተማ ቡካሬስት ከብለለ። ኮተቴ ኒኮላይ ቻውቸስኮ ኣብ ርእሰ ከተማ ቡካሬስት ናይ በጋሚንዶ ናብራ እናመርሐ ገና ወዲ 15 ዓመት እንከሎ ወዝቢ ኣባል ሰልፊ ኮሚኒስት ክኸውን ክኢሉ ንዝነበሮ ጸገም ገንዘብ ክሽፍን ክብል ድማ ኣብ እንዳካሳለዮ ዓራይ ጫማን እንዳሓጓዳይን ይሰርሕ ነበረ። ኒኮላይ ቻውቸስኮ ብሰንኪ ኣቦኡ ዘስረጸሉ ኣሉታዊ ዝኾነ ስነ ኣእምራዊ ባህሪ ናብ ተባእሳይን መዕገርገርን ተቐይሩ እዩ። ብሰንኪ ዝነበሮ ሃዋኺ ባህሪ መሰል ሰራሕተኛታት ባቡር ይከበር ኢሉ ኣድማ መሪሑን ብተደጋጋሚ ናብ ቤት ማሕቡስ ኣትዩን እዩ። ብፍላይ ኣብ ካልኣይ ኩናት ዓለም ዝነበረ ዓመታት ግዚኡ ኣብ ቤት ማሕቡስ ይሕሊፍዎ። ኣብቲ ንሱ ዝነበረሉ ቤት ማሕቡስ ድሒሩ መራሒ ሮማንያ ዝኾነ ጆርጅ ጆርጂዮ ዴጂዮ ጥቡቕ ዕርክነት መስረተ። ብሂትለርን ቤኒቶ ሞሶሊኒን ዝምርሑ ዝነበሩ ደንበ ኣክሰስ ኣብ ካልኣይ ኩናት ዓለም ብደንቢ ሓይልታት ኪዳን ሙሉእ ብምሉእ ምስ ተሳዕሩ ምስ ኒኮላይ ቻውቸስኮ ኣብ ቤት ማሕቡስ ዝነበረ ጆርጅ ጆርጂዮ ዴጂዮ ናብ መሪሕነት መጸ። ኣቐዲሙ ኣባል ሰልፊ ኮሚኒስት ዝኾነ ኒኮላይ ቻውቸስኮ ድማ ንእሽቶ ሓላፍነት ክረክብ ዕድል ገበረ። ኒኮላይ ቻውቸስኮ ኣብ ሰልፊ ኮሚኒስት ተኣማንነቱ እናዘየደ ዝኸደሉ ተወሳኺ ትምህርቲ ክቐስም ንኽልተ ወርሒ ናብ ሕብረት ሶቪየት ምስ ተላእከዩ። ቻውቸስኮ ኣብ ሰልፊ ኮሚኒስት ሮማንያ ህርኩትን ዝያዳ እሙንን እናኾነ ኣብ ዝመጸሉ እቲ ናይ ቤት ማሕቡስ ዓርኩ ጆርጅ ጆርጂዮ ዴጂዮ ብዘይ ነግፈረግ ምክትል ኣቦ ወንበር ሰልፊ ኮሚኒስት ክኸውን ሓረዮ። ስልጣን ምክትል ኣቦ ወንበርነት ምስ ተረከበ ኒኮላይ ቻውቸስኮ ተቐዳዲሙ ዝገበሮ ነገር እንተነይሩ ኣመልካቲት ኣጻብዕቱ ኣንጻር ሓረስቶት ደቂ ዓዱ ከነጻጽር ይተራዩ። ንሱ ንሓረስቶት ደቂ ዓዱ መሬቶም ከም እንዝዑምን ተቓውሞን ዝገበሩ ድማ ክኣስሮምን ክቐትሎምን ኣዒንቱ ይሓስየን። ኣብ 1965 መራሒ ሮማንያ ዝነበረ ጆርጅ ጆርጂዮ ዴጂዮ ብሞት ካብ ዝዓለም ምስ ተፈልየ እቲ ካብ ኣዝዮም ድኻታት ሓረስቶት ዝተወልደ
ብኸቢድ መቕጻዕቲ ህቡኡ ስነ እምራዊ ጸገም ዝነበሮ ኣብ እንዳ ቀርቃባይ ወይ ዓራይ ጫማ ዝሰርሕ ዝነበረ ኣብ ጎደናታት ቡካሬስት ብባእስን ዕግርግርን ዝፍለጥ ኒኮላይ ቻውቼስኮ በትረ ስልጣን ኮሚኒስት ፓርቲ ተረከበ። ብኮሚኒስታዊ ኣተሓሳስቡ እሰር ቅተል ዝብል ጨካን ውቃበ ዝነበሮ ኒኮላይ ቻውቼስኮ ንሮማንያ ን24 ዓመታት ብሕሱም ምሕደሩ ክመርሓ ካኣለ። ኒኮላይ ቻውቼስኮ ፈለማ ናብ መሪሕነት ምስ መጸ ከም ኩሎም ጨፍለቕቲ መራሕቲ ዝገብርዎ ብፁእ ተመሲልዩ ንህዝቢ ሮማንያ ቀሪቦ። ንሱ ንህዝቢ ሮማንያ ክምስጥን ከታልልን ናጻ ፕረስን ምመያ ጽሑፋት ዘትርፍ ሕግን ከም ዘተኣታቱ ቃል ኣተወ። ህዝቢ ሮማንያ ካብቲ ድሒሩ ሓራዲኦም ዝኾነ ኒኮላይ ቻውቼስኮ ንሓርነት መሰል ምዝራብ ካብ ልሳኑ ምስ መንዝዖ ዘቢብ ዝጐሰመ ኮይኑ እዩ ተሰሚዕዎ። ብዝህቦም ዝነበረ መብጻዕታት መግለጺ ሓጐሶም ቃላት ኣይነበሮምን። ቁጠባ ጥራይ ዘይኮነ ብዝሒ ህዝቢ ብዕጽፍታት ክዕብዮም ምዃኑ መከላኸሊ ጥንሲ ዝበሃሉ ባእታታት ኣብ ሮማንያ ክኽልከሉ ምዃኖም ምስ ሓበረ እሞ ህዝቢ ብታሕጓስ ጭድድ ፍንጭሕ ኢሉ። እቲ ኣብ ግዜ ንእስነቱ ዕሉል ተባእሳይ ዝነበረ መሐሸሹ ዝኾነ ገንዘብ ክረክብ ዓባዩ ኣብቲ ውንና ዝነበረት እንዳሜስ በራድ ሒዙ ዝውዕል ዝነበረ ካብ ዩኒቨርሲቲ ኣዲስ ኣበባ ኮብሊሉ ናብ ሳሕል ሸፈተ ውልቀ መላኺ ኢሳያስ ኣፈወርቂ እውን እንተኾነ ንህዝቢ ኤርትራ መብጻዕ ኒኮላይ ቻውቼስኮ ከም ዘላታ ምድጋሙ ኣይረስዕን። ኢሳያስ ኣፈወርቂ ኤርትራ ብ1991 ካብ መግዛእቲ ኢትዮጵያ ናጻ ኾይና ቅድሚ ናብ መግዛእቲ ህግደፍ ሙሉእ ብምሉእ ምውደቓ ኣብ ፈለማ ተስዓታት ናጻ ናይ ምዝራብ መሰልን ፍቓድ ብሕታውነት መራኸቢ ብዙሃን ከም ዝህሉን ኣብቲ ኣብ ሲነማ ካፒቶል ዝገበሮ መደረ ምዝካር የድሊ። ኒኮላይ ቻውቼስኮን ኢሳያስ ኣፈወርቅን ብናጻ ፕረስን ብሕታውያን መራኸቢ ብዙሃንን ብዝሃብዎ መግለጺ ብህዝቦም ልዑል ድጋፍን ኣድናቖትን ክረኽቡ ክኢሎም እዮም። ንኤርትራ ብቁጠባ ልክዕ ከም ሲንጋፖር ከም ዝገብራ ንህዝቢ ኣፉ ማይ ክሳዕ ዝምዑግ ገይርዎ እዩ። ኒኮላይ ቻውቼስኮ በትረ ስልጣን ምስ ሓዘ ኣብ ልዕሊ ናይ ሽዑ ግዜ ቼኮስሎቫኪያ ብሕብረት ሶቪየት ዝወረደ ወረራ ብትርብ ምኹናንን ብዘርኣዮ ተሪር መርገጽን ካብ ምዕራባውያን ልዑል ኣድናቖት ዳርጋ ኣብ መላእ ዓለም ድማ ጉንንነት ከጥርኽ ኢሉ እዩ። ኢሳያስ ኣፈወርቂ ብወገኑ ኣብ ዓመታዊ ዋዕላ ሕቡራት መንግስታት ኣሜሪካ ኣብ ልዕሊ ሶማል ዝገበረቶ ወተሃደራዊ ምትእታው ብምንቃፉ ወደሳ ረኺቡ ነይሩ። ግብፂ ኣብ ዘእንገደቶ ዋዕላ ውድብ ሓድነት ኣፍሪቃ ድማ ነቲ ውድብ ብምዝላፉን ብምቁንጻቡን ካብ ዝተፈላለዩ ኩርናዓት ዓለም ኣድናቖት ውሒዙሉ ነበረ። ሮማንያዊ ኒኮላይ ቻውቼስኮ ዘይከም ቃሉን መብጽዑን ንሃገሩ ሮማንያ ናብ ፍጹም ውልቀ መላኽነት ብምምራሕ ካብተን ብደም ብምብራቕ ተባሂለን ዝፍለጣ ዝነበራ ሃገራት እቲ ምሕር ጨከነ መርሓ ኾይኑ ስልጣን ከደልድል ተራየ። ቻውቼስኮ ኪንዮቲ ኣብ ልዕሊ ህዝቡ ዝኽተሎ ዝነበረ ጨካን ምሕደራ ብድዕብ ዝተሓወሶ መግለጺ ኣብ ማህፀን ነፍሲ ወከፍ ሮማንያዊት ዝርከቡ ዕሸላት ንብረት መላእ ሕብረተሰብ እዮም ክብል ተሰምዐ። እቲ ኣብ ዓዲ ሃሎ ዓስኪሩ ዘሎ ኢሳያስ ኣፈወርቂ ብወገኑ ኣብ ፈለማ ተስዓታት ጨካን ባህሪኡ ክሓብኦ ስለ ዘይከኣለ ጠሚና ጥራይ ንዝበሉ ሓርበኛታት ስንኩላን ተጋደልቲ መርሸንቲ ኣብ ልዕሊ ጀጋኑ ዘፍርያ ደቂ ኣንስትዮ ኤርትራ ድማ ብድዐ ዘረባ ኣስሚዑ ነይሩ እዩ። ኢሳያስ ንደቂ ኣንስትዮ ተጋደልቲ ኤርትራ ሰውራ ኤርትራ ብሰንኪ ኽንዩ 30 ዓመታት ወሲዱልና ንስኻትክን ናብ ሰውራ እንተዘይትጽምበራ ናጽነት ኤርትራ ንምምጻእ ምናልባት 15 ዓመታት ምወሰደልና ክብል ንዕቀትን ኣቃጫጭን ገይሩ ምንባር እውን ይዝከር። ኒኮላይ ቻውቼስኮ ብነብሰ ምትሓት እናተሳቐየ ስለ ዝዓበየ ንገዛእ ህዝቡ ይንዕቆን እዮም ዝብል ግናይ ግኒ ኣብ ሓንጎሉ ስለ ዝሓደሮ በቶም ጨካናት ገይሩ ዝመልመሎም ኣባላት ሃገራዊ ድሕነትን ጸጥታን ነቲ ሃገር ኣብ ፍጹም ስልያዊ ክትትል ብምእታው ቅድሚኡ ተራእዩን ተፈጺሙን ዘይፈልጥ ምፍርራሕ ምእሳርን ምስዋርን ብምኽታል ንመላእ ሮማንያ ኣብ ፍጹም ራዕድን ሸቑረራን ከም እተኣቱ ገይርዋ እዩ። ኢሳያስ ኣፈወርቂ ብወገኑ ህዝቢ ኤርትራ ትግራዋይኻ ይብለኒዩ ዝብል ሕማም ካብ ቀደም ጥንቲ ኣብ ሽክና ርእሱ ስለ ዝሰፈሮ በቲ ሓደ ዝተፈላለዩ ስጋታት ድማ በቲ ካልእ ተደሚሮም ጭንቀት ስለ ዝፈጥሩሉ ነቲ ካብ ሜዳ ትሒዙ ባዕሉ መልሚሉ ኣራዊት ገይሩ ዝሰርሖ ኣብርሃ ካሳ፣ ስምዖን ገብረ ድንግልን ተስፋ ልደት ሃብተ ስላሴን ዝመሓደሩ ኣባላት ሃገራዊ ድሕነትን ጸጥታን ብብዝሒ ብምውፋር ሃገር ብሃገራ ኣብ ራዕድን ሸቑረራን ከም እትወድቕ ገይርዋን ኣሎን። ከም ሳዕቤኑ ኢሳያስ ኣፈወርቂ ብዝኽተሉ ሕሱም ምሕደራ በጋህድን ስውርን ዝጠፍኡ ዜጋታት ኣዲዮም ትቝጸሮም።
ኒኮላይ ቻውቼስኮ ኣብ ዘመነ ስልጣኑ ንቕዋም ሃገሩ በትንዑ ዝጥዕም መንገዲ 10 ግዜ እንተቐያይሮን እንተመሓሾን ካብ ኢሳያስ ግን ዝሓሸዩ ኢሳያስ ኣፈወርቂ ንቕዋም ሃገርና ከይተኣወጀ ዝሞተ ክብል ናብ እንዳጓሓፍ ደርቢዎ እዩ ብተወሳኺ ሃገራዊ ምርጫ ምናልባት ድሕሪ 34 ዓመታት እንተተኻይድዩ ክብል ንህዝቢ ኤርትራ ተዳፊሩ እዩ ኣብ መበል 25 ዓመታት ናጽነት ኤርትራ ኣብ ባሕቲ መስከረም ኣብ ዘስምዖ መደረ እንተኾነውን ኣብ መበል 50 ዓመት የራኸበና ክብል ዝኣኽሎ ኣብ ልዕሊ ህዝቢ ሓጭጩ ንኸምስል እውን ኣብ 2014 ቅዋም ከም ብሓድሽ ይንደፍ ኣሎ እንተበለ ንህዝቢ ኤርትራ ኣፍንጩ እንዲፉ ብዘይ ቅዋምን ሃገራዊ ባይቶን ባዶ ኣትሪፍዎ እናሃለወ ዓገብ ዝበሎ የለን ኣብ ግዜ ኒኮላይ ቻውቼስኮ ቁጠባ ሮማንያ ብዘሰንብድ ሕምባቤ ቁልቁል ክወርድ እንከሎ ቀረብ መሰረታውያን ምግብታት ዝስተ ጽሩይ ማይ ቀረብ ሓይሊ ኤሌክትሪክ ኣገልግሎታት ሕክምና ትምህርትን ካልእን ንህዝቢ ሮማንያ ኣይንታይን ኮይኖም ብልሽውናን ሰበይ ሰብካን ከም ሳዕሪ ሮማዲ ኣብ መላእቲ ሃገር እናስፋሕፍዐ ኣብ ዝኸደሉ ዝነበረ ዓመታት ኒኮላይ ቻውቼስኮ ብዝኽተሎ ዝነበረ ብልሽው ምሕደራን ቈጠባዊ ውድቀትን ህዝቢ ሮማንያ ኣብ ሕሱም ጥሜትን ድኽነትን ክወድቕ ኢሉ ህዝቢ ሮማንያ ኣብ ኣሉታዊ መስመር ድኽነት ኣብ ጻዕረ ሞት ፈፈው ክብል እንከሎ ንሱ ግን ምስ በዓልቲ ቤቱ ኤሊና ፔትሮስኪ ኣብ ሃድን እንስሳታትን ምስ ዝንጋዕን የሽካዕልል ነበረ ኣብ ልዕሊ ህዝቡ ዝነበሮ ሕሉፍ ንዕቀትን ኣሽካዕላልን ከርኢ ነቶም ባህድንን ካልእ ምኽንያታትን ዝተቐትሉ ድቢ ከቢድ ሓዘን ከም ዝተሰምዑ ንምግላጽ ናብ ቦትኦም ከይዱ ሓዘኑ ይገልጸሎም ነበረ ናይ ኤርትራ ኢሳያስ ኣፈወርቂ ብወገኑ ህዝቢ ኤርትራ ዝሕልፎ ዘሎ ሕሱም ድኽነት ዕጅብ ከይበሎ ኣብ ከባቢ ገልዓሎ ምስ ሊብያዊ ነፍሴር ሙዓመር ቀዛፊ ብጓንዴን ግንጽልን እንስሳታት በረኻ ክቐትል በታ ንሱ ዘመሓድራ ቴሌቭዥን ኣብ ጊዜኡ ተሓዚብና ኢና ቀዛፊ ንሓንቲ ሰገን ብመኪንኡ እናጐያ ኢሳያስ ድማ ብደረቕ ካሜራ ከም ዝሰኣሎ ናይ ትማለ ዝኽርዩ ህዝቢ ኤርትራ ባሕለን ግጥሜት ዳር ትርኢቱ ክርኢ እንከሎ ኢሳያስ ግን ምስቲ ክትንፋስ ዓርኩ ነበር ሙዓመር ቀዛፊ ኣብ ጐላጕል ገልዓሎ ብፍሽኽታ ተሰኒዩ ብቕትለት እንስሳታት ዘገዳም ይዘናጋዕ ነበረ ኒኮላይ ቻውቼስኮ ዝኽተሎ ዝነበረ ህሙሽ ናይ ወፃኢ ፖሊሲ ሮማንያ ምስ ካልኦት ሃገራት ዝነበራ ዝምድና እንተላይ ምስታ ሽዑ ግዜ ፈታዊቶም ዝነበረት ሕብረት ሶቪየት ከይተረፈ ኣብ ሓደጋ ክወድቕ ተራዩ ናብ ዓዲ ሃላዊ ኢሳያስ ኣፈወርቂ ምስ እንመጽእ ድማ ብዝኽተሎ ዘይንጹር ፖሊሲ ወጻኢ ፈለማ ምስ የመን ድሕሪ ድማ ምስ ፈታዊን መማኸርቱን ዝነበረ መለስ ዜናዊ ናይ ኢትዮጵያ ኣብ ዲቕ ዝበለ ኩናት ኣትዩ ንህዝቢ ኤርትራ ዝጠቅም ዝገበሮን ሰርሖን ዘይብሉ ክነሱ ነተን ኣብ ስራሕን ምዕባለን ህዝበን ዝተጸምዳ ሃገራት ኣፍሪቃን ካልኦትን ኣብ ገዝኡ ኾይኑ ክዝልፈንን ከስተናዓቐንን ሕንኽ ዘይብል ደፋር ፍጥረት እዩ ኒኮላይ ቻውቼስኮ ቀንዲ ኣፍቃርን ኣድናቕን መራሒ ሰሜን ኮርያ ነበር ኪም ኢልሱንግን መራሒ ቻይና ነበር ማኦ ዞዱንግን እዩ ነይሩ ኒኮላይ ቻውቼስኮ ኣብ ሓደ ኣጋጣሚ ኣብ ሰሜን ኮርያን ቻይናን ምብጻሕ ምስ ገበረ ካብ ክልቲኦም መራሕቲ ብዝተለቅሖ ሓደገኛ ኣተሓሳስባ ሓፈሻዊ ሃገራዊ ምስጋር ዝብል ፍልስፍና መምርሒ ኣብታ ሃገር ከተኣታቱ ተበግሶ ወሰደ ኣብ 16 ሐምለ 1971 ድማ ኣብ ቀድሚ ፈጸምቲ ኣባላት ኮሙኒስት ፓርቲ ሮማንያ ማርክሳውን ሌኒናውን ፖለቲካዊ ኣረኣያ ኣብ ኩሎም ኣባላት ሰልፊ ዝብል ኣስተምህሮ ክህሉ ሓሳብ ኣቕረበ እቲ ዘቕረቦ ሓሳብ ኣብታ ሃገር ንያታውን መበቆላውን ባህሊ ሰሪዙ ነቲ ንሱ ዝመርሖ ሰውራዊ ባህሊ ንምትእትታውን ንምትካእን ብሓድሽ ቅዲ ስታሊናዊ ጽገናታት ብዝብል ጉልባብ ኣብ ልዕሊ ናጽነት ባህሊ እቲ ህዝቢ መጥቃዕቲ ንምፍጻም ዝሃቀነ ውዲት ነበረ ነቲ ዝሃቀኖ ሓደገኛ ውዲትን ፍልስፍናን ድማ ክልእሲ ሓሳብ ሓምለ ክብል ሓድሽ ሽም ኣጠመቖ ክልእሲ ሓሳብ ሓምለ ብቕዓትን ጽባቕን ብስነ ሓሳብ ሙያተኛታት ኣቃጠርትን ካድራትን እቲ ፓርቲ ክቕየር ባህሊ ህዝቢ ሮማንያ ድማ ብኮሙኒስታዊ ፕሮፓጋንዳ ከም ዝትካእ ተገብረ ናይ ዓድና ጉዳመኛ ኢሳያስ ድማ ካብ ኒኮላይ ቻውቼስኮ ብዘይፍለ ሜላ ንመላእ ህዝቢ ኤርትራ ብጉጅለ መስርዕ ወይ ጋንታ ዝብል ወተሃደራውያን ቃላት ህግደፋዊ ኣስተምህሮን ጐስጓስን ኣብ ምክያድ ካብ ዝጽመድ ዓመታት ሓሊፉ ይርከብ ሓደ ዜጋ ኣባል ጉጅለ ህግደፍ እንተዘይኮይኑ ከም ከዳዕን ጸላኢ ኢሳያስን ተቖጺሩ ዕጫ ምግላልን ምስዋርን ይበጽሖ ንመበቆላዊ ባህሊ ሕጊ እንዳባ ፍቕሪ ወለድን መጻምድን ብውዳባዊ ፍቕርን ሕግብግብን ክትካእ ንመበቆላዊ መንነት ውርሻ ናይ ኣባሓጐታትና ዝኾነ
ባህላውያታን ጾታን ድማ በቶም ብባህላዊ ጉዳያት ዝዝወሩ አጨፈርትን አዳኸርትን ንኢሳያስን ንሱ ዝመርሖ ሰልፍን ዝውድሱ ዜማታትን ድራማታትን ክትካእ ሰሪሑን ይስራሕሎን። ኒኮላይ ቻውቼስኮ ብሰንኪ ዝኽተሎ ዝነበረ ድኹም ምሕደራ ኣብቲ ሃገር ተራእዩ ዘይፈልጥ ዋሕዲ መግቢ ኣጋጢሙ ነይሩ እዩ። ነቲ ዘጋጠመ ሽግር ንምሽፋንን ንምኽዋልን ልክዕ ከምቲ ኢሳያስን ሽሙኛታት ህግደፍን ዝገብርዎ ንህዝቢ ሮማንያ ብክፖን ትንፋሶም ክዕንግሉ ሕንኽ ኣይበለን። ከም መሰረታውያን ሃለኽቲ መግቢ ሽኮር፣ ዘይቲ፣ ልዕል ቁፅፅር እናተገብረሎም ንህዝቢ ብመቑነን ክፖን ይዕደሎም ነበረ። ንነባርነት ወረቐት ዝነበሮም ስድራ ቤታት ብኣዝዩ እሱን ቁፅሪ ሕብስቲ ይዕድሎም እንተነበረ እቲ ንህዝቢ ሮማንያ ብክፖን ዝዕድሎ ዝነበረ መግቢ ሌላን ጉሌላን ነይርዎ እዩ። ንኣብነት ኣብ ከተማ ዝነበሩ ካብ ኣብ ገጠር ዝነበሩ ንሽሙ ዝያዳ ሓለፋ ይግበረሎም ነይሩ። ከምዚ ዓይነት ኣካይዳ ኣብ ገጠር ንዝነብሩ ህዝቢ ሮማንያ ኣብ ዲቕ ዝበለ ቂምታ ከም ዝሽመሙ ገይርዎም እዩ። ኢሳያስ እንተኾነ ንህዝቢ ኤርትራ ብክፖንን ድኳን ሕድሪ ዝዕደልን ዕማኸ ሽኮርን ንጥዕና ኣዝዩ ጎዳእ ዝኾነ ንጣብ ዘይትን ሓላይ ህዝቢ መሲሉ ኣብ ምውሳእ ይርከብ። ነቲ ብኢሳያሳዊ መስርሕ ናብ ህዝቢ ዝዕደል ክፖናዊ መቑነን ኣብ መንጎ ገጠርን ከተማን ንዝርከብ ህዝብና ሌላን ጉሌላን ስለ ዝግበረሉ ምስቲ ኣብ ትሕቲ ኒኮላይ ቻውቼስኮ ዝመሓደር ዝነበረ ህዝቢ ሮማንያ ፍጹም ኣመሳሲልዎ ይርከብ። እቲ ክትጸውየሉን ክትዛረበሉን ዘሕንኽ ጉድ ኒኮላይ ቻውቼስኮ ኣብ 1982 ስነ ፍልጠታዊ ፕሮግራም መግቢ ዝብል ነውራም ዝኾነ ውጥን ኣበጊሱ ምንባር እዩ። ኒኮላይ ኣበጊስዎ ዝነበረ ነውረኛ ውጥን ስነ ፍልጠታዊ ፕሮግራም መግቢ ሓደ ዜጋ ሮማንያ ኣብ መዓልቲ ኣብ ክንዲ 3300 ካሎሪ ዘለዎ ምግቢ ዝወስድ ካብ 2700 ክሳብ 2800 ካሎሪ ጥራይ ክወስድ ኣለዎ ክብል ንህዝቢ ሃገሩ ብኸብዶም ክቐጽዖም ውሳነ እዩ። ቀንዲ ምኽንያት ናይቲ ኣበጊስዎ ዝነበረ ጨካን ውጥን ህዝቢ ሮማንያ ከይከርሽን ኣደዳ ዝተፈላለዩ ሕማማት ከይከውንን ዝብል ኣሽካዕላ ኣልነበረ። ናይ ኤርትራ ሊቀ ሊቃውንቲ ኢሳያስ ኣፈወርቂ ብወገኑ ብዛዕባ ምሕደራ ምግብን ሜላ ኣመጋግባን ብተደጋጋሚ ንህዝቢ ካሕልን ኣስተምህሮ ክህብን ሰሚዕናዮ ኢና። ኢሳያስ ብዛዕባ ምግብን ካሎርን ብብድዐ ካብ ዝተዛረቦ ምስ ንዝክር ብምኽንያት ሓድሽ ዓመት 2009 ኣብ ዝገበሮ ቃለ ምሕትት እታ መስሓቕ ኮይና ዝሓለፈት ምጥቃስ እኽልቲ እያ። ኣብ 2009 ኢሳያስ ሓደ ሰብ ንመዓልቲ ኣብ ክንዲ 8 ባኒ 2 ባኒ ኣብ ክንዲ 2 ሸሓኒ ፓስታ ሓንቲ ክበልዕ ክኽእል ኣለዎ ኢሉ ነይሩ። እቲ ንልዕሊ 20 ዓመታት ብክቦን ሓስኻ ከብዱ ክዕንግል ዝተፈርደ ህዝብና ብመሰረት ናይ ምግቢ ክኢላ ኒውትሪሽኒስት ዝኾነ ኢሳያስ ኣፈወርቂ ንህዝብና ዘውፅኣሉ ጂኦሜትሪያዊ ኣሰራርዓ ምግቢ ወይ ፉድ ፓይራሚድ ዲያግራም ሓደ ሰብ ንመዓልቲ ሓንቲ ባኒ ክበልዕ ኣለዎ። ምናልባት ግን እታ ብኢሳያስ ንህዝብና እትወሃብ ሓንቲ ባኒ 100 ግራም ትምዘን እንተኾይና ኣብ 100 ግራም ድማ 219 ካሎሪ ክህሉ ግድን እዩ። ስለዚ ህዝቢ ኤርትራ ንመዓልቲ 219 ካሎሪ ክወስድ ብኢሳያስን ደቂ መዛሙርቱን ተፈሪድሎ ክንብል ንኽእል። እቲ ንሕንከት ዝኸውን ኣካል ዘይተሰርሐሉ ዓማፂ መራሒ ጉጅለ ህግደፍ ንህዝቢ ኤርትራ ከም ድላዩ ኣማራፂ ዝብላዕ ከም ዝቐረበሉ ብመንገዲ ንመጎሳጎሲ ዝጥቀመለን ሜድያታት ህዝቢ ንጥዕንኡ ጎዳእቲ ዝኾነ ምግብታት ካብ ምውሳድ ክቆጠብ ኣለዎ ክብል እውን ተሰሚዑ እዩ። ቻውቼስኮን ኢሳያስን ኣብ ቀረብ መግቢ ብዝኽተልዎ ሜላ ተገንዚብና ከነወዳድሮም ምስ ንፍትን ካብ ምስልነት ዓዳሃሎ ኒኮላይ ቻውቼስኮ ይበልጽ ክንብል ንኽእል። ምኽንያቱ ህዝቢ ኤርትራ ካብ ዝረኽቦ 219 ካሎሪ ህዝቢ ሮማንያ ዝረኽቦ ዝነበረ 2700 ካሎሪ ብ12 ዕጽፊ ይበልጽ። ስለዚ ኣብ ምዕዳልን ምስሳይን መኣዲ ኒኮላይ ቻውቼስኮ ካብ ኢሳያስ ኣፈወርቂ ይበልጽ ነይሩ ማለት እዩ። ኒኮላይ ቻውቼስኮ ንገዛእ ህዝቡ ከም መቕጽዒ ዝጥቀመሉ ዝነበረ ካልእ ሜላ ድማ ምቁፅጻር ሓይሊ ኤሌክትሪክ እዩ። ብዘይካ ኣብ ኣብያተ ትምህርትን መዋዕለ ህፃናትን ኣብ ካልእ ዝኾነ ቦታ ካብ 16 ዲግሪ ሴልሲየስ ንላዕሊ ሙቐት ዝህብ ፀዓት ከይጥቀሙ ንህዝቡ ብጽኑዕ ይኽልክል ነይሩ። ንሓይሊ ኤሌክትሪክ ሃገር ብሜላ ብምቁራፅን ብምኽልካልን ተምሃሮ ብጋዝ ከጽንዑ የገድዶም ምንባሩ ታሪኽ ብሕማቕ ካብ ሰነዶም ሓደ እዩ። ኒኮላይ ቻውቼስኮ ዋላውን ሓይሊ ኤሌክትሪክ ኣብ ትመጸሉ እዋን ኣብ መንበረ ኣባይቲ ካብ 40 ዋት ንላዕሊ ሓይሊ ዘለዎን ኣምፑላት ንዝጥቀሙ ዜጋታት ብኸቢድ ይቐጽዖም ነይሩ። ኣብ ኤርትራ ዘሎ ግባቲ መራሕን ጉጅለን ድማ
ኣብ ልዕሊ ህዝብና ዝኽተሎ ዘሎ ምሕደራ ቀረብ ሓይሊ ኤሌክትሪክ ካብ ኒኮላይ ቻውቼስኮ ዝኽተሎ ዝነበረ ሜላ ዝፍለ ኣይኮነን። ንኣብነት እቲ ሓሶትን ብድዕን ዝመለለዩ መራሒ ጉጅለ ግደፍ ኣብ 2010 ምልእቲ ሃገር ቀረብ ሓይሊ ኤሌክትሪክ ክህልዋዩ ምባሉ ናይ ትማሊ ዝኽሪ እዩ። ኣብዚ ሒዝናያ ዘለና ዓመት ወርሒ መስከረም እንተኾነ ብካድራቱ ኣቢሉ ደጊም ህዝቢ ኤርትራ ሙሉእ ብምሉእ ተጠቃሚ ሓይሊ ኤሌክትሪክ ክኸውን እዩ ምባሉ ህፃናት ከይተረፉ ዝሕጭጭሉ ዘለው ኣጉል ፈኸራ እዩ። ጉጅለ ኢሳያስ ብዛዕባ ተጠቃምነት ሓይሊ ኤሌክትሪክ ኣብ ዝሕስወሉ ኣብ ክንዲ ልዑል ጸዓት ዝወስዳ ኣምፑላት ምጥቃም ዝተሓተ ሓይሊ ዘለዎን ክጥቀም ብሓሶት ይጉስጉስ ምንባሩ ይፍለጥ። መርዓዊ ከይሓዛ ብዛዕባ መሓዙት ይላዘባ ዝዓይነቱ ብቐንዱ እኹል ቀረብ ኤሌክትሪክ ኣብ መላእ ሃገር ዘየለስ ብዛዕባ ስድራ ቤታት ዝጥቀሞ ዓይነታት ኣምፑል ምዝራብ መርኣያ ቀጻሊ ኣሽካዕላል ኣብ ልዕሊ ህዝቢ ምዃኑ ህዝቢ ኤርትራ ክዒቡ ጥፍ ኢልዎ እዩ። ወየዳ በዓል ጃህራ ድራሮም ህግደፋውያን ዘይሓፍሩ ኮይኖም እምበር ሃገር ምልእቲ ቀረብ ሓይሊ ኤሌክትሪክ ክትረክብ ሲትረፍ እተን ዝርከበን መብራህቲ ዝነበረን ቦታታት ኤርትራ እንተኾናውን ንጸልማት ካብ ዝፍረዳ ሓያሎ ዓመታት ሓሊፉ ምህላው ካብ ዝኾነ ዜጋ ዝተሰወረ ምስጢር ኣይኮነን። ኣብ ዘመነ ስልጣን ኒኮላይ ቻውቼስኮ ዝነበራ መራኸቢ ብዙሃን ዘስደምም እዩ። ብኮሙኒስታዊ መንግስቲ ሮማንያ እትመሓደር ሓንቲ መስመር ቴሌቭዥን ጥራይ ምንባራ ጸሊም ታሪክ ኒኮላይ ቻውቼስኮ የዘንቱ። እታ መደበር ቴሌቭዥን ንመዓልቲ 2 ሰዓት ዝፍኖ መደብ ነበራ። እቲ ዝፍኖ ዝነበረ መደባት ድማ ዳርጋ ኩሉ ኒኮላይ ቻውቼስኮ ዝገበሮ መደረን ቃለ ምሕተትን ናይ ገለ ፖለቲካውያን ሰበስልጣን ጎስጓሳትን ጥራዩ ዝነበረ። እቲ ሓንቲ ንወላዲታ ዝኾነት ቴሌቭዥን ኤርትራ ብወገና ንክብረ ወሰን ኒኮላይ ቻውቼስኮ ንምስባር ንልዕሊ 30 ዓመታት ንዘየለ ምስልን ቁመናን ኢሳያስ ኣፈወርቂ ኣብ ምኹላዕን ምቅንጃውን እትነጥፍ መስመርያ። ቴሌቭዥን ኤርትራ ኪኖ ናይ ሓሶት ቃለ ምሕተት ኢሳያስ ዘይተገብሩን ዘየለውን ልምዓታዊ ወፈራን ምቅላሕ ካልእ ካብ ህዝቢ ንህዝቢ ብቐጥታ ዝኾነ ወላ ሓንቲ ተመሓላልፎ ዛዕባታት የብላን። ናይ ኒኮላይ ቻውቼስኮ ቴሌቭዥን ንሱ ሓፂር ስለ ዝነበረ ብቴክኒካዊ መዳይ ነዊሕ ኮይኑ ናብ ህዝቢ ከም ዝቐርብ ትገብር ነይራ። ናይ ኤርትራ ቴሌቭዥን ተኾነት እውን ኣብ ገጽ ኢሳያስ ኣፈወርቂ ዘለዉ ማዳታት ዝዓጠረ ቆርበትን ሽበትን ህዝቢ ከይስተብለሎም ብማእከላይ ስእሊ ሚድዮም ሸት ከም ዝሰኣሉ እዩ ዝግበር። ኣብ ግዜ ኒኮላይ ቻውቼስኮ እትሕተም ዝነበረት እንኮ ጋዜጣ ብኮሙኒስታዊ ስርዓት ሃገር ሙሉእ ቁፅፅር ዝግበረላ እያ ነይራ። እታ ጋዜጣ ብማሕበር መንእስያት ሃገር ትዳሎ ኮይና ሽማ ድማ ብትግርኛ ክትርጎም ከሎ ማሕታ ዝብል ነበረ። ድሓር ግን ነታ ማሕታ እትብል ሽም ናብ ማሕታ መንእስያት ዝብል ከም እትቕየር ተገብረ። ጋዜጣ ማሕታ መንእስያት ራዕድን ሸቕረራን ኣብ ልዕሊ ዜጋታት ሮማንያ ዘንግሱ ጽሑፋት እናዘርግሐት ንመላእቲ ሃገር ኣብ ፍጹም ፍርሒ እተእቱ ዝነበረት ሓደገኛ መራኸቢ ብዙሃን እያ ነይራ። እተን ብኢሳያስን ጉጅሉን ዝዝወራ መጽሔት መንእሰይን ጋዜጣ ሓዳሲ ኤርትራን ምስ ናይ ሮማንያ ጋዜጣ ማሕታ መንእስያትን ብልክዕ ይመሳሰላየን። ብተወሳኺ ምስታ ኣብ መደበር ጥፋኣት መንእስያት ሃገርና ዝኾነት ጋነብ ሰዋ ትሕተም መጽሔት ተዓጥቕ ብትፍኖ ናይ ሓሶትን መፈራርሕን ፈኸራን መርዚ ምስ መጽሔት ማሕታ ሮማንያ ይመሳሰል እዩ። ብዘይካዚ ጋዜጣ ማሕታ ናይ ሮማንያ ምስታ ኣብ ሜዳ ትሕተም ዝነበረትን ነተጋደልቲ እናታለለትን እናረዓደትን ዓዲ ዝኣተወት መጽሔት ማሕታ ሳሕል ተመሳሳሊ ተልእኾ ከም ዝነበረን ምዝካር ኣገዳሲ ይገብሮ። ኣብ ዛዕባ ሕትመትን መራኸቢ ብዙሃንን ምስ ንቕጽል ኣብ ውሽጢ ሮማንያ ብሮማንያ እትጽዋዕ ሕብእቲ መጽሔት ክትዝርጋሕ ጀሚራ ነይራያ። ኣዳለውቲ እታ መጽሔት ኣብታ ሃገር ናጻ ፕረስን ዴሞክራስን ክህሉ ዝጠልብ ጽሑፋት የቕርቡ ነበሩ። ድሓር ግን ኣዳለውታ መጽሔት በዓልመን ምዃኖም ብስልያ ስለ ዝተፈልጡ ኣርባዕቲኦም ብሴኪሪቲ ዝፍለጡ ኣባላት ሃገራዊ ድሕነትን ጸጥታን ሃገር ከም ዘሕየሩ ተገብረ። ዜጋታት ናይ ምእሳርን ምስዋርን ቆለ ዘለዎ ኢሳያስ ኣፈወርቂ ብወገኑ ካልእ ክብረ ወሰን ኒኮላይ ቻውቼስኮ ክሰብር ዝተበገሰን ክመስል ድምፂ ህዝብን ርእቶ ኣባላት ጉጅለ 15 ኣብ ጋዜጣታቶም ብምስፋሮም ንኤርትራውያን ጋዜጠኛታት ናብ መሽጎራጎር ዒላዒሮ ክስውሮም ይተጓዩ። ክሳዕ ለይትሎሚ ድማ ዳሂቶም ብውልቀ መላኺ ኢሳያስ ኣፈወርቂ ዝተሰወሩ ኤርትራውያን ጋዜጠኛታት የለን። ናይ ኒኮላይ ቻውቼስኮ ካልእ ዝኸፍአ መልክዕ ምሕደሩ ነዝማዱን መቕርቡን ናብ ወሰንቲ ፖለቲካዊ ጸፍሒ ክድይቡ ምግባሩ እዩ። ቻውቼስኮ ንበዓልቲ ቤቱ ኤሊና ምክትሉን ካልእቲ ጸላዊት ሰብ ሃገርን ገይሩ ምሻሙ ልቢ ሮማናውያን ኣሰንቢሩ እዩ። እዚ ምስቲ ኣብ ሃገርና ንልዕሊ 30 ዓመታት ኣብ ስልጣን ተኾይጡ ዘሎ ኣረሜናዊ ኢሳያስ የመሳስሎ እዩ።
ኢሳያስ ንበኽሪ ወዱ ኣብርሃም ኣብ ቁልፍ ቦታ መቕማጡን ንኹሉ ፋይናንሳዊ ጉዳይ ኤርትራ ክቆጻጸር ምሻሙን ከኣኽሎ ንበዓልቲ ቤቱ ሳባ ሃይሉ ካብ ኤርትራ ንመገሻ ንደገ ንዝወፁ ሰራሕተኛታት መንግስትን ትካላትን ፍቓድ እትህብን እትኽልክልን ገይሩ ባሪኽዋ ምህላው ናይ መበል 21 ክፍለ ዘመን ኒኮላይ ቻውቼስኮ ኣጸዊዕዎ ይርከብ። ኒኮላይ ቻውቼስኮ ኣብ ግዜ ስልጣኑ ዝጥቀመሉ ዝነበረ ቤተ መንግስቲ ህዝቢ ሃገሩ ብሓለን ግጥሜት እናተገርፈ ንሱ ግን ልዑል ወጻኢታት ብምግባር ሓደ ካብ ዝበለጹ ህንጻ ዓለም ገይሩ ሃኒጽዎ እዩ። ሽግር ህዝቡ ዚዓቶ ኢሳያስ ብወገኑ ነቲ ኣብ ኣስመራ ዝርከብ ቤተ መንግስትን መቐበሊ ኣጋይሽን ዝኾነ ህንጻ ደንደንን ልዕሊ 8 ዓመታት ዝወሰደ ጽገናን ተሃድሶን ብምግባር ብገንዘብ ህዝቢ ኣሽካዕሊሉ እዩ። ኢሳያስ ንቤተ መንግስቱ ንምኹላዕ ክቡራት ንብረት ካብ ዶብ ኣፍሪቃን ቱርክን ብምእታው ገንዘብ ህዝቢ ዘሪፍ እዩ። ኢሳያስ ኣብ ከባቢ ጣባ ዝርከብ ቤተ መንግስቲ ክሕድሶን ክጽግኖን እንከሎ ብቐረባ ባዕሉ መዓልታዊ እናተኸታተለ ውቃቢው ደስ ብዝበሉ ኣገባቢኡ ኣወቂብዎ። ህዝቢ ኤርትራ ኣብ ገዛ ሃገሩ መንበሪ ገዛ ከይሰርሕን ሑጻ ካብ ቀረቡኡ ከይመጽእን ተገዚቱ ክነሱ፣ ኢሳያስ ግን ካብ ዳንካልያ ብእሳተ ጎሞራ ዝተቓጸለ ጸጸር ብዓበይቲ መካይን ብምጉራት ንኹሉ ላዕለዋይ ናሕሲት ቤተ መንግስቲ ዓረር ጥይት ከም ዘየንኩል ገይሩ ኣደልዲልዎ ይርከብ። ኒኮላይ ቻውቼስኮ ኣብ ስልጣን ክዲም እንከሎ ንህዝቢ ሃገሩ ዝኣተወ መብጽዓ ጠሊሙ ከኣኽሎ ልዕሊ 60,000 ትንፋስ ብቑልዕን ሜላን ኣጽኒት እዩ። ኒኮላይ ቻውቼስኮ ኣብ ልዕሊ ህዝቢ ሮማንያ ዘውረዶ ቅዝፈት ከምቲ ዝተገልጸ ኮይኑ ልዕሊ $1 ቢልዮን ካብ ካዝና መንግስቲ ዘሚት እዩ። ድምር ናይ ኩሉ ዝገበሮ ሓጢያት ድማ ውድቀቱ ብዝለዓለ ናህሪ ክቀላጠፍ ክኢሉ ሳዕቤን ሕሱም ምሕደሩ ዕቕ ዝበሎ ህዝቢ ሮማንያ ንሱ ብናይ ስራሕ ዑደት ኣብ ኢራን ኣብ ዝነበረሉ ህዝባዊ ናዕቢ ኣበጊሱ ከምቲ ኣቦታት ክምስሉ ገዓትሲ ኣለኹ ኢላ ተስተንፍስ ዝብሉ ኒኮላይ ቻውቼስኮ ድማ ብዝነበሮ መገሻ ከይተርፍ ኣበይ ከይበጽሑ ኢሉ ብትዕቢትን ንዕቀትን ተሰጊዱ ነቲ ተላዒሉ ዝነበረ ናዕቢ ህዝቢ ሮማንያ ክቖጺ ካብ መገሹ ብቕጽበት ናብ ሃገሩ ተመልሰ። ካብ ኢራን ናብ ሃገሩ ክምለስ እንከሎ ግን ደም ሰብ ከም ጽላሎት እግርኻ እናመጸ ከም ዘይሰድድ ኣይተፈለጦን ነይሩ። 22 ታሕሳስ 1989 ድሮ ልደት ኒኮላይ ቻውቼስኮ ነቲ ኣብ ርእሰ ከተማ ቡካሬስት ኣብ ሜዳ ሓርነት ናዕቢ ኣበጊሱ ዝነበረ ልዕሊ 100,000 ዝግመት ህዝቢ ከረጋግን ትዕግስቲ ክገብሩን ኣብ መድረኽ ደይቡ ክምድር ጀመረ። ከም ቀደም ይመስለክን ውሕጂ ወስደክን ኮይኑ ነገሩ እቲ ብሰውራ ልደት ዝተጸውዐ ናዕቢ ህዝቢ ከም ሽሾ ጎሞዳን ሓንሳእ ገንፊሉ ስለ ዝወፀ መምለሲ ኣይነበሮን። ህዝቢ ሮማንያ ገዝኡን ዋኒኑን ገዲፉ ብዕላማ ናብቲ ሜዳ ወፂኡ ስለ ዝነበረ ንኒኮላይ ቻውቼስኮ ብዘይ ዋዕል ሕደር ካብ ስልጣኑ ክወርድ ብትሪ ጸውዖ። እቲ ደም ሰብ ዝለመደ ኒኮላይ ቻውቼስኮ መካናይዝድን ታንከኛታትን በራጊድ ብምጽዋዕ ነቲ ናዕቢ ክቖጺዎ ትእዛዝ ኣመሓላለፈ። ህዝቢ ሮማንያ ግን ካብ ናይ ኒኮላይ ጥይትን ሓለን ግጥሜትን ዝኸፍእ ከም ዘየለ ኣቐዲሙ ስለ ዝተገንዘበ ነቲ ዝጀመሮ ናዕቢ ምስ ታንክታትን ረሻሻትን ተጋፊጡ ብትብዓት መከቶ። መዓልቱ ከም ዝኣኸለት ሽዑ ዝተረድአ ውልቀ መላኺ ኒኮላይ ቻውቼስኮ ምስ በዓልቲ ቤቱ ብሄሊኮፕተር ካብ ሃገር ካድም ፈተነ ገበረ። ምስ ህዝቢ ዝወገነ ሓይሊ ኣየርታ ሃገር ብሰማይ እትበርር ሄሊኮፕተር ትኹን ዝኾነት ካልእ ነፋሪት ወቂዑ ከውድቕ ምዃኑ ብሬድዮ ዝሰምዑ ኒኮላይን በዓልቲ ቤቱን ኣብ ሓደ በረኻ ዓለቡ። መኪና ቀይሮም ካድሙ እንተፈተኑ ብጽኑዕ ብጸጥታት ሃገር ይህደኑ ከም ዘለዉ ፈለጡ። መሬት ከም ኣፍ ዕንቂ ስለ ዝጸበበቶም ኣብ ሓንቲ ገጠር ክሕቡኡ ፈተኑ። የግዳስ ከምቲ ደም ሰብ ኣይሰድድን ዝበሃል ደም ንጹሃት ሮማናውያን ክሰዶም ስለ ዘይከኣለ ኣብ ሓደ ናይ ሕርሻ ቦታ በተም ንሱ ኣብ ስልጣን ከሎ ከም ሕሱም ዝገፍዖም ሓረስቶት ሃገሩ ተታሒዙ ናብ ክፍሊ ጸጥታ ተመሓላለፈ። ህዝቢ ሮማንያ ብሓድነቱ ንውልቀ መላኺ ኒኮላይ ቻውቼስኮ ምዕላውን በዓል ልደት ኣብ ምኽባርን ኣብ ፍጹም ደስደስታን ፈንጠዝያን እንከሎ ወታደራዊ ቤት ፍርዲ ሃገር ድማ ኣብ ልዕልቲ ኣብ ግዜ ኩትትንኡ ዕዋላን ወረበላን ዝነበረ ስልጣን ምስ ሓዘ ድማ ደም ህዝቡ መጺኡ ምጽጋብ ዝሰኣነ ኒኮላይ ቻውቼስኮን በዓልቲ ቤቱ ኤሊናን ኣብ መጋባእያ ነበረ። ኒኮላይን በዓልቲ ቤቱን ኣብ ልዕልቲ መጋባእያ ይጻረፉን ንጹሃት ምዃኖም ይግዕሩን እኳ እንተነበሩ ካብ ፍርዲ ግን ከምልጡ ይከኣሉን። ብወታደራዊ ቤት ፍርዲ ዝሃቦ ውሳነን ስጉምትን በታ ኒኮላይ ቻውቼስኮ ኣብ ስልጣን እንከሎ ከም ድላዩ ዝውራ ዝነበረ ቴሌቪዥን ብቐጥታ ክመሓላለፍ ተወሰነ።
ክልቲኦም መጻምድቲ ኣእዳዎም ንድሕሪት ኩርንኩሪት ተኣሲሮም ብመስኮት ቴሌቭዥን ይረኣዩ ነበሩ። ወተሃደራዊ ቤት ፍርዲ ሮማንያ ነቶም ካብ ህፃናት ክሳዕ ዓበይቲ ካብ ምሁራት ክሳዕ መራቲ ሃይማኖት ብግፍዒ ዝረሸኑ መጻምድቲ ኣብ በዓል ልደት ብጥይት ክርሸኑ ወሰነ። 20 ወተሃደራት ድማ ንኒኮላይ ምስ በዓልቲ ቤቱ ብጥይት ክቐትልዎም ኣብ ተጠንቀቕ ተዳለዉ። ክልቲኦም ገበነኛታት መጻምድቲ ገጾም ብጸሊም ጨርቂ ተሸፊኖም ኣብ ቀጽርቲ ፍርዲ ዝሃቦም ህንጻ ከም ኣብ ዕለተ ልደት ንማሕረዲ ዝተዓደገ ድዑል ተጐቲቶም ኣብ ሓደ ጸግዒ ተንበርኪኾም እንከለዉ ህዝቢ ብቐጥታ ይዕዘቦም ነበረ። እቲ መስደመም ኮይኑ ዝቐረበ ኒኮላይ ቻውቼስኮ ሙሉእ ዕድሚው ብጥይት ትንፋስ ዜጋታቱ ምጽናቱ የሰክፎ ከም ዘይነበረ ገዛእ ህይወቱ ግን ብፍትሓዊ ጥይት ከይተሐልፍ ይፈርሕ ምንባሩን ካብ ፍርሑ ከምልጥ ዘይምኽኣሉን እዩ። ኒኮላይ ቻውቼስኮ ቅድሚ ምርሻኑ ነዊሕ ዕድመ ንህዝባዊት ሪፐብሊክ ሮማንያ ታሪኽ ሕነ ክፈድየለዩ በለ። እንዳ ኒኮላይ ብዝፈጸሞ ኣላፍ ጸሊም ታሪኽ ይፈርዶም እምበር ሕነ ይፈድየሎም ከም ዘይነበረ ከይተሰወጦምን ከይኣመኑን ኣብ መዓልቲ ልደት ናይ ኢዶም ረኺቦም ኣብ ናይ ጓሓፍ ታሪኽ ከም ዋና ዘይብሎም ኣኽላባት ተደርብዮም። ኒኮላይ ቻውቼስኮ ዝኽተሎ ዝነበረ ማርክሳዊ እንግሊዝ ፍልስፍና ጽገናታት ስታሊን ኣካይዳ ማኦን ኪም ኢልሱንግን ካብ መርሸንቲ ኣይድሓንዎን። ንሱ ንፍልስፍና ማርክሳዊ እንግሊዝ ዝበለጸ መሳርሒናን ዝበልሐ ኣጽዋርናን እናበለ ዝንየተሉ ዝነበረ ጨካን ሰብ እዩ። ንሱ ንፍልስፍና ማርክሳዊ እንግሊዝ ልክዕ ከም ባእታ ሓሸሽዩ እናበለ ይምካሐሉ ነይሩ እዩ። ንፍልስፍና ማርክሳዊ እንግሊዝ ሓንሳብ ወይ ክልተ ጊዜ እንተ ኣሽቲትካዮ ንህይወትካ ዘይክቕይሮ ይኽእል እዩ። ደጋጊምካ እንተስሒብካዮ ግን ውሉፍ ስለ ዝገብረካ ካልእ ሰብ ኢኻ ትኸውን እናበለ ንህዝቢ ሮማንያ ብሕማም ፍልስፍና ማርክሳዊ እንግሊዝ ክብክሎ ዝከኣሎ ዝገበረ ጋኔን ፍጥረት እዩ ነይሩ። ንሱ ኣብ ስልጣን ኣብ ዝነበረለን ዓመታት ደስ ዝበሎ ይብልን ይገብርን እኳ እንተነበረ ቈጣዕ ህዝቢ ግን ዘይምሕር ነበልባል እሳተ ጎመራ ኮይኑ ካብ ገጽ ምድሪ ኣጥፊይዎ። እቶም ብኒኮላይ ቻውቼስኮ ዳህዮም ጠፊኡ ዝነበረ 4 ጋዜጠኛታት ሮማንያ ኒኮላይ ቻውቼስኮ ካብ ሱር መሰረቱ ምስ ተበርቆቐ ክፍትሑ ኽኢሎም ተሰዊሮም ዘለዉ ኤርትራውያን ጋዜጠኛታትን ካልኦት ንጹሃት ዜጋታትን እቲ ከም ዝመሽመሸ ኩርምቲ ነቕነቕ ዝብል ዘሎ ጉጅለ ኢሳያስ ምስ ተጓሕፈ ብህይወቶም ጸኒሖም ክወፁ ተስፋና ዝለዓለ እዩ። ኒኮላይ ቻውቼስኮ ብዝኽተሎ ዝነበረ ደረቕ ኣረኣያን ምሕደራ ጆሴፍ ስታሊንን ህዝቢ ንዓመታት ተዓጊስዎ እኳ እንተነበረ በቲ ዝኽተሎ ዝነበረ ሓደገኛ ኣረኣያ ንውድቀቱ ባዕሉ ከም ዘቀላጠፈ ታሪኽ ህይወቱ የዘንቱ። ኢሳያስ እንተኾነ እውን ካብ ሰብዓታት ጀሚሩ ገና ዝቕጽል ዘሎ ማእውያ ተሓሳስቡ ካብ በዓል ኒኮላይ ቻውቼስኮ ምህሮ ስለ ዘይወሰደ ካብ ዝሓለፈ ቀረባ ዓመታት ጀሚሩ ንውድቀቱ ብዝለዓለ ሕምባቤ የቀላጥፎ ከም ዘሎ ህልው ናብርኡ ምስክርነት እዩ። ንህዝብና ኣደዳ ግፋ ምስዋር ምእሳር ስደትን ጉድድ ወተሃደራዊ ዕስክርናን ካልእን ገይሩ ሒዝዎም ዘሎ ደም ሰብ ዝቐለቡ ኢሳያስ ኣፈወርቂ ኩሉ መዳይ ኣካይዱ ልዕሊ ኒኮላይ ቻውቼስኮ እዩ። ኢሳያስ ካብ ኒኮላይ ቻውቼስኮ ብዝኸፍአ መልክዑ ካብ መጀመርያ ሰብዓታት ክሳብ ሕጂ ንልዕሊ 50 ዓመታት ብስውርን ግሁድን ሓቂቖም ዘሎ ዜጋታት ብሕጊ ሁሞራቢ ቀዳማይ ታሕታትን እሱ እዩ። ካብ ግዜ ገድሊ ክሳብ ሕጂ ኣባኺንዎ ዘሎ ገንዘብን ንብረትን ህዝቢ ቀዳማይ ተኸሳሲ ንሱ እዩ። ቁጠባ ኤርትራ ካብ ዜሮ ናብ ኣሉታ ከንከራሩ ዝገብር ዘሎ ንሱ ምዃኑ ብሕጊ ተደላይ እዩ። ቅዋምን ሃገራዊ ባይቶን ኣብ ኤርትራ ከሂሉ ዝገብር ዘሎ ንሱ ስለ ዝኾነ ብሕጊ እንዳባውን ተሓታቲ ንሱ እዩ። ኣብ 2024 እነብዕላ በዓል ልደት ንኢሳያስን መጫፍርቱን ናይ መወዳእታ በዓል ልደቶም እንተትኸውን ምንዮት ናይ ብዙሓት እዩ። ህዝቢ ኤርትራ ን32 ዓመታት ብህግደፍ ካብ ዝውረር ዝሕልፎ ዘሎ ስቓይ ምድጓንን መቕታልን ኣብቂዑ ልክዕ ከምቲ ህዝቢ ሮማንያ ንኒኮላይ ቻውቼስኮ ኣብ ዕለተ ልደት ጥይት ዘምስሖ ወይ ድማ ህዝቢ ሶርያ ንባሻር አልኣሳድ ኣብ ድሮ ልደት ካብ ሃገሩ ከም ዝሃድም ዝገበሮ ህዝቢ ኤርትራ ድማ ንኢሳያስ ብኽሳዱ ሒዙ ናብ ፍርዲ ብምቕራብ ዝግብኦ መቕጻዕቲ ከም ዝህቦ ጥርጥር የለን። ከምቲ ንህዝቢ ሮማንያ ሙሉእ ሓርነቱ ዘምጽኣትሉ ሜዳ ሓርነት ሜዳ ባሕቲ መስከረም ወይ ስታድዮም ኣስመራ ድማ ንህዝቢ ኤርትራ መተኣኻኸቢ ደለይት ፍትሕን ውድቀት ኢሳያስን ከም ዝኾና ዘለና ተስፋ ልዑል እዩ።
ነቲ ናይ ጆሴፍ ስታሊን ፖልፖት ሳዳም ሁሴን መንግስቱ ሃይለ ማርያም አጉስቶ ፒኖቼ ኪም ኤልሱንግን ማኦን ዝኣመሰሉ ገጸ ባህርያት ሒዙ ዘሎ ኢሳያስ አፈወርቂ ንኒኮላይ ቻውቼስኮ ወይ ድማ ንባሻር አልአሳድ ዝረኸቦም ዕጫታት ክረኽቦም ምዃነን ዘጠራጥር ኣይኮነን። ምኽንያቱ ህዝቢ ኤርትራ ሓንሳብ እናሓዋሩን ልክዕ ሰፈሩ ከም ዝተተንከፈ ንህቢ ዝሓዘ ሒዙ ናብ ቅርዓት እንተወፂኡ ዕምሪ ኢሳያስ ደቓይቕ ጥራያ ክትከውን። ኢሳያስ ዝወድቀላ ዕለት ኩሉ ጉድን ጎዳጉድን ከም ናይ ኒኮላስ ቻውቼስኮን ኣብያተ ማእሰርቲ ሶርያን ናብ ህዝቢ ዓለም ጋህዲ ምስ ኮነ ኤርትራ ኣብ ትሕቲ ኢሳያስ እንታይ ትመስል ነይራ ንመብዛሕትና ከም ኪኖ ሓጎስ ካሕዝነናን ከጉህየናን እንከሎ እቶም ሒደት ዓሹ ንሱ ንሕና ንሱ ዝብሉ ግና ብምውዳቕ ኢሳያስ በቲ ሓደ ጫፍ ኮይኖም ክጉህዩ ክንሪኦም ኢና። ዝመጻ ዘለዋ ዓመታት ኢሳያስን ኣተሓሳስብኡን ዘይብለን በዓለ ፋሲካን ልደትን ከነሕልፍ ሰናይ ምንዮትና ንገልጽ። ሙሉእ ሓርነት ንህዝቢ ኤርትራ፣ ፍትሒ ኣብ ፈቕዶ ኣብያተ ማሕዩር ዘለዉ ዜጋታት ኤርትራ። ሳሊ ኮርንያ